እዙይ ድምጽ ፖሊስ ኤርትራ እዩ። ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። بريديون ساتلايتن مدباتنا مكتال تركبو كبرى سماعة دمጽ ፖሊስ ኤርትራ ከመይ ቀኒኹም ሰሙናው ነቅርቡ መደባትና ግዜ ኣኺሉ እንሆ ንፍልም ኣሎና ኣብዝናይ ፍርቅ ሰዓት ጻንሖትና ብወገን ምውሃድን ቴክኒክን ምሳኹም ንጸንሕ ዓወት ጣዕምን ሽሻይ ተመልሶኒና ዜና ፖሊስ ከናቅድም ሰላም ከመይ ተቅኒዩ ዝኸበርኩም ሰማዕትና ነዝዕለ ዝተዳለወ ሰሙናዊ ሃገራውን ዜና ፖሊስ ሒዝናልኩም ቀሪብና ኣለና ዜና ዘቕርበልኩም ተስፊት ገብረ ሚካኤል ብስርቂ ካብ ገዛ ዝተጠርጠረት ኣብ ትሕቲ ቀይዲ ኣትያ ካብ ሰርሓሉ ዝነበረት ገዛ ገንዘብ ሰረቀት ሃና ገብረ ኣብ ዝተባህለ ጥርጥርቲ ብምክትታል ፖሊስን ምትሕባር ህዝብን ኣብ ትሕቲ ቀይዲ ከም ዝወዓለት ሓላፊት መርመራ ገበን ቀዳማይ መደበር ፖሊስ ሸማይነሽ ጸጋይ ንድምጽ ፖሊስ ሓቢራ ጥርጥርታ ሃና ማእከል ከተማ ዝርከብ ገዛ ናይ ከሳሲት ሙሉ ተስፋ ዮሐንስ ከም ሰራሕተኛ ተቋጺራ ትሰርሕ ኣብ ዝነበረትሉ እዋንያ ንሰንኮፍ ኣታሓዛ ገንዘብ ከሳሲት ብምምዝማዝ ከባቢ 800 ኣፋን 100 ዶላር ኣሜሪካን ክሰረቕ ዝኻለት ክስስቲ ነቲ ዶላር ኣብ ትካል ሓዋላን ሸርፍን ሂምቦል ድሕሪ ምሽራፋ ከባቢ 14300 ናፋ ውልቀ ረብሓ ከም ዘውዓለቶን ዝተረፈ 200 ዶላር ግን ኣቕሚጣቶ በመጽናሓ ብኤግዚቢት ክትሓዝ ከም ዝኻለ ተፈሊጡ ኣብ መወዳእታ ተሓላፊት መርመራ ገበን ገንዘብናን ንብረትናን ኣብ ሱትር ቦታ ከነቐምጦን ተዘይኪኢልና ግዳይ ተበለስቲ ከም ንኸውን ድሕሪ ምግላጽ ኣብ እተሓሓዛና ጥንቁቓት ክንከውን ተላብያ ብዘይ ሕጋዊ ንግዲ ዝተጠርጠረ ብፖሊስ ይተሓዝ 61 ዓመት ዝዕድሚኡ ተቐማጢ ዓዲ ፍንዕ ንኡዞባ ዓዲ ኋላ ዝኾነ ተወልደ ገብረ ገርግሽ ገብረ ማርያም ብዘይ ሕጋዊ ኣገባብ ዝተፈላለዩ መድሃኒታት ሒዙ ብምጽንሑ ብ22 ጥቅምቲ 2021 ኣብ ትሕቲ ቁጽጽር ክውዕል ከም ዝኽኣለ ተሓቢሩ ጥርጡር ነዚ ዋጋ 4500 ናፋስ ግመት በብዓይነቱ መድሃኒታት ካብዚ ሕጋውያን ነጋዶ ኣብ ሓጀር ድሕር ምግዝኡ ዝያዳ መኽሰብ ንምኽዕባት ናብ ኣስመራ ከእትዎ ዝፈተነሉ እዋን ብምትሕባር ህዝቢ ኣብ ሙፋር ኣውቶቡስ ከረን ክትሓዝ ከም ዝኽኣለ ሓላፊ መርመራ ገበን ቀዳማይ መደበር ፖሊስ ከረን ኣኸድር መሐመድ ኑር ንድምጽ ፖሊስ ሓቢሩ ኣብ መወዳእታ ሕማማትና ንፍውሰሎም መድሃኒታት ብሰብ ሞያ ዝተረጋገጹን ወግዓዊ ወረቐት ዘለዎምን ምዃኖም ኣቐዲምና ከነረጋግጽ ከም ዝግባእ ዝሓበረት ሓላፊ ንኸምዚኦም ዝኣመሰሉ ዘይሓላፍነታውያን ሰባት ብዕቱብነት ክንከታተሎምን ኣብ እዋኑ ንፖሊስ ብምሕባር ከነቃልዖምን ከም ዘለና ኣዘኻኺሮም ብገበናት ከትሪ ዝተኸሰሱ ተቐይዶም ጸልማት ጉልባብ ብምግባር ከቲሮም ንብረት ክወስዱ ጸንሑ ብምክትታል ፖሊስን ምትሕባር ህዝብን ተታሒዞም بمسارت كاب حمشاي مدبر بوليس زوبا ماكل سرخ بحبريتا عزار ايوبن فيلمون ايوبن استبالو احوات هينوك محرتا اب مسسومو سالسيان بمخان اب زحلفو اوارح اب ساعتات مشت اب كبابي كامبوبولون دعرب اولوسن اب فراريحهم كاب شومون تسبات موبايل گنزبن نبرتن كم زمنزعون بستغايده مكتال كتحازو خمس خالون حمشاي مدبر بوليس نلوخنا حبيروم كارا كم فرارحي تقامو خمس نبرون كلهم حلوف مزغوب جبن زلوا من مخانوم استقصح حمشاي مدبر بوليس اتوم قداي كتر زخونو سبات نا بوليس كي ملكتو سلا تصنحو نخدغاغمو زياده عدل كم زرخبون بوليس مس مشارختو خينو بزكايروم صارتات غنا نتوم استخطرو شمونت سبات صويعو موبايلاتهم نبرتهم كم زركبو مارديوم بوليس وماكل سبات زخونه جبن اب زغاطمم اوان كيوعلون كيحادرون بوليس كحبرو خمس غبا بمحبار نتوم اب كم زعينت جبنا سوافورو غحلو نمقلاع متحبارو مس بوليس كحيل تلابيوم اول حتى كم تخلت شحن 21 306 حدقات ترافيك كم زغاطمو تحبيروم بسنكت حسات ممرحيتاتن حقتاتن ترافيك ابز حلف ورحه تقمتي 306 حدقات ترافيك كم زغاطمو ورحاو صبصاب ستاف مصنعاتن وطنن بوليس ኤርትራ حبيروم بمسارت ورحاو صبصاب بسنكنايتوم زغاطمو حدقات ترافيك جعت سبات هيوتوم كسونو 131 سبات دما بخبيدن فوكسن قصلو خلو اب لعل نبرت زورد عنوت 2 مليون 234675 نافايتمن
ብዙሕ ሓደጋታት ናይ ወርሒ ጥቅምቲ ምስ ናይ ዝሓለፈ ወርሒ ክነጻጸር እንከሎ ብሓደ ሚእታዊት ዕብየት ከም ዝረኣየ ዘነጸረት ጸብጻብ ብዙሕ ናይተን ሓደጋታት ዝፈጸማ ተሽከርከርቲ ናይ ገዛ መካይን 49 ሚእታዊት ናይ ጽዕነት መካይን 11.1 ሚእታዊት ናይ ትካል መካይን 15 ሚእታዊት ብሽክሌታ ድማ 10.8 ሚእታዊት ዘጠቓልላ ምዃነን ይግለጽ። ዝርግሐ ሓደጋታት ትራፊክ ብዞባታት ክረአ ከሎ ድማ ካብቲ ጠቕላላ ብዝሒ 60.5 ሚእታዊት ኣብ ዞባ ማእከል 13.1 ሚእታዊት ኣብ ዞባ ደቡብ 12.1 ሚእታዊት ኣብ ዞባ ጋሽ ባርካ 9.8 ሚእታዊት ኣብ ዞባ ዓንሰባ 4.6 ሚእታዊት ኣብ ዞባ ሰሜናዊ ቀይሕ ባሕሪ ምፍጻሙ ኣብቲ ጸብጻብ ብንጹር ሰፊሩ ኣሎ። ብመሰረት ጸብጻብ ጠንቂ ሓደጋታት ትራፊክ ቀዳምነት ዘይመሃብ ርሕቀት ዘይምሕላው ተጸጊዕካ ምሕላፍ ዘይፍቁድ ናህሪ ኣልኮላዊ መስተ ሰቲኻ ተሽከርካሪት ምምራሕን ጉድለት ጥንቃቐን ነይሮም። ብሰንኪ ሓደጋታት ትራፊክ ክስዕብ ካብ ዝኽእል ሞት ኣካላዊ መጉዳእትን ንዋታዊ ዕንወትን ንምድሓን ሓላፍነት ናይ ኩሉቲ ኣብ ጎደና ዝንቀሳቐስ ሰብ ምዃኑ ዘመልከተ ስታፍ መጽናዕትን ውጥንን ፖሊስ ኤርትራ ካብዚ ወርሒ ዝደጋገም ጉድለታት ንምግልጋል ነፍሲ ወከፍ ዜጋ ሓላፍነቱ ከልዕል ከም ዝግባእ ኣተሓሳሲቦም። ዝኸበርኩም ሰማዕትና ዜና ውሽጢ ሃገሪኹም ክትከታተሉ ጸኒሖም ድሕሪ ዝሓጸር መሰጋገሪ ኣህጉራዊ ዜና ይስዕብ። ፖሊስ ኬንያ 19 ሚልዮን ሽሊን ዝግመት ትምዩን ገንዘብ ኣብ ትሕቲ ቁጽጥር ከም ዘውዓለ ኣፍሊጡ። ፖሊስ ኬንያ 19 ሚልዮን ዝግመት ትምዩን ባጤራታ ሃገር ኣብ ትሕቲ ቁጽጥር ከም ዘውዓለን ምስኡ ብዝተሓሓዝ ክልተ መጻምድቲ ክቕይድ ከም ዝኽኣለን ኣፍሊጡ። እዚ ጉዳይ ክቃላዕ ዝኻለ ፖሊስ ብጉዳይ ምትላል ሓንቲ ወጻእተኛ ብዝተኣሳሰር ነቶም መጻምድቲ ድሕሪ ምቕያዶም እዩ። ግዳይ ጥርጡራት ኣብ ዘይሕጋዊ ንግዲ ኣልማዝ ዝተዋፈሩ ምዃኖም ከእምንዋ ከም ዝኽኣሉ ድሕሪ ምጥቃስ ገንዘባ ኣብ ዝተጠቕሰ ጽላት ቁጠባ ንኸተውፍር ብምዕዳም ከደናግርዋ ከም ዝኽኣሉ ገሊጻ። ንሳ ብተወሳኺ ንጥርጡራት ብመንገዲ ሓደ ቀራቢያ ክትላለዮም ከም ዝኽኣለት ብምሕባር ገንዘባ ናብቲ ኣቐዲሙ ዝተገልጸ ትምዩን ሽሊን ቀይሮም ከም ዘታለልዋ ረድያ። ሓላፊ ላዕለዋይ መርመራ ገበንታ ሃገር ጆርጅ ኪኖቲ ኣብ ትዊተር ኣብ ዝሃቦ ሓበሬታ ከሳሲት ነቲ ወፍሪ መበገስ ዝኸውን ብዙሕ ገንዘብ ከም ዝሃበቶምን ብተወሳኺ ፍቓድ መዕደኒ ክነውፃልክ ብምባል ከም ዘደናግርዋን ብምሕባር ጥርጡራት ክሳብ ብፖሊስ ዝተሓዙ ሞባይሎም ኣጥፊኦም ተሰዊሮም ምጽንሖም ገሊፆም። ብቅትለት ኣፍቃሪቱ ዝተጠርጠረ ውልቀ ሰብ ይቕየድ። ፖሊስ እስራኤል ብቅትለት ጓል 18 ዓመት ጓል ኣንስተይቲ ንዝጠርጠርዎ ጎበዝ ኣብ ትሕቲ ቀይዲ ከም ዘእተውዎ ሓቢሮም። ብመሰረት ፖሊስ ዝሃብዎ ሓበሬታ ግዳይ ምስቲ ወዲ 26 ዓመት መንእሰይ ከም ዝኾነ ተገሊጹ ዘሎ ጥርጡር ኣቐዲማ ፍቕራዊ ህይወት መስሪታ ከም ዝነበረት ብምግላጽ ካብ ቅድሚ ቁርብ እዋን ጀሚሮም ግን ዝምድናኦም ሓርፊፉ ምጽንሑ ካብ ጎረባብቶም ንዝረኸብዎ ሓበሬታ መሰረት ብምግባር ጠቒሶም። ጥርጡር ቅድሚ ሕጂ እውን ምስ ጎነፅ ስርቅን ሓሽሽን ዝተሓሓዝ ሕሉፍ ገበናት ዝነበሮ ኮይኑ ኣብ ሓምለ 2020 ኣብ ልዕሊ ኣቐዲማ ዓርኩ ዝነበረት ካልእ ጓል ኣንስተይቲ በደል ብምፍጻሙ 8 ወርሕን ፈረቓን ከምኡ ድማ ኣብ ወርሒ መጋቢት ናይ ዝሒዝናያ ዘለና ዓመት ብተመሳሳሊ ገበን ተኣሲሩ ብውሕስነት ተፋኒኑ ምጽንሑ ይሕበር። ፖሊስ ብዛዕባ እታ መንበሪ ቤታ ሞይታ ዝተረኸበት ጓል ኣንስተይቲ ብዝገበሮ ምርመራ ጠንቂ ሞታ ክኸውን ዝኽእል ኣብ ኣካላታ ናይ ጎነፅ ምልክታት ክረኽቡ ከም ዝኽኣሉ እኳ እንተገለጹ ጥርጡር ግን ህይወታ ሓሊፉ ከም ፀንሓቶን ኣብ ቅትለዛ ግዳይ ኢድ ከም ዘይብሉን ይምግድ ከም ዘለዮም ጸብጸባት ዝጠቕሱ። ናይ መወዳእታ ዜና ፖሊስ ስኑዕ ምሕበሪ ምንቅስቓስ ሒዞም ዝተረኽቡ ተቐይዶም። ፖሊስ ሆንግ ኮንግ ንምንቅስቓስ ሰባት ዝነግር ስኑዕ ምሕበሪ ተጠቒሞም ናብ ቤት ጽሕፈት ኢሚግሬሽን ንዝኣተው 3 ሰራሕተኛታት መንግስትን 2 ኮንትራክተራትን ከም ዝቐየዱን ንሰናዕቲ ንምሓዝ ሃድን ምጅማሮምን ገሊፆም። እዚ ዝኸውን ዘሎ ሰብ መዚ ሆንግ ኮንግ ካብ ባህቲ ሕዳር ጀሚሩ ናብ ዝኾና ትካላት መንግስቲ ህዝባዊ ዕዳጋታት ኣብያተ ምግብን መዘናግዒ ቦታታትን ዝኣቱ ሰብ ንምንቅስቓሳቱ ብንጹር ዝሕብር ስርዓተ ሜላ ክኽተል ዘስገድድ ሕጊ ካብ ዘውፅኡ ንድሓርዩ። እቲ ኣብ ምግታል ለበዳ ኮቪድ-19 ክሕግዝ ተባሂሉ ዝተመሃዘ ንምንቅስቓስ ሰባት ዝሕብር ሊቭ ሆም ሴቭ ካብ ቤትኩም ብድሓን ውፁ ዝተሰመየ ስርዓተ ኣገባብ ወይ ኣፕሊኬሽን ንምጥቃም ዘገድደሉ ምኽንያት ከዓ ዳሕራይ ብኮሮና ቫይረስ ተለኺፎም ዝርከቡ ሰባት ኣበይ ተንቀሳቒሶም ከም ዝነበሩ ንምፍላጥ እዩ። ሊቭ ሆም ሴቭ መንግስቲ ቻይና ካብ ሆንግ ኮንግ ዝመፁ ሰባት ኣማስያዊ ብኮቪድ-19 ምልካፎም ብምርመራን ተተረጋጊጹ እተን ዝሓለፋ 2 ሳምንታት ኣበይ ተንቀሳቒሶም ከም ዝነበሩ ክፈልጥ ኢሉ ዘተኣታተወ ስርዓተ ሜላ ምዃኑ እዩ ዝሕበር። እቶም ሰበስልጣን እውን እዚ ኣገባብ እዚ ሕማም ኮሮና ቫይረስ ከይላባዕ ንምቁፅጻር ሓጋዚ ብምዃኑ ኣብ ኩሉ መንግስታውን ህዝባዊ ቦታታት ክትግበር እዮም ዝፀቕጡ ዘለዉ።
በተኻል ወገን እዝን ለበዳ ኮቪድ-19 ንምክታት ተባሂሉ በመንግስቲ ቻይና ዝተኣታቶ ዘሎ ስርዓተ ሜላዚ ለናይ ሰባት ምንቅስቃስ ብምክትታል ንኻልእ ፖለቲካዊ ዒላማ ከይውዕል ብዙሓት ስጋቶም ይገልጽለው ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ በዝተዛዚሙሎ ምስ ሰረፉ መደባትና ንሓድገኩም ብወገነይ ሰሰናዮም ክቡራት ሰማዕትና ንሎም መደብ ድሕነት ኣብዝን ዓለምና ስጋት ኮይኑ ዝቕፅል ዘሎ ለብዒ ኮሮና ቫይረስ ኣተኪሩ ዝተዳለወ ማሕበራዊ ህይወትና ብንቕሓት ክንመርሕ ይግባአና ኣብ ትሕቲ ዝብል ኣርእስቲ ብኣባል ምድላው መጽሔት ህዝብን ፖሊስን ዓለም ተስፋ ሚካኤል ዝተዳለወ ዓንቀጽ ኣቤል ኣብርሃም ከቕርበዩ ንከታተል ማሕበራዊ ህይወትና ብንቕሓት ክንመርሕ ይግባአና ሕጊ ወዲ ሰብ ዝመሓደረሉ ወይ ዝምርሓሉ ኣሳሪ ልጓም እዩ ክንዲ ዝኾነ ከዓ ሃገራት መምስ ኩነታተን ዝሰማማዕ ዝተፈላለዩ ሕጋጋት ደንጊገን ህዝበን የመሓድራ ገበናዊ ሕጊ ሲቪላዊ ሕጊ ንግዳዊ ሕጊ ወዘተ ከዓ ክጥቀሱ ካብ ዝኽእሉ ብኸፊል እዮም ሃገራት ኣብ ዝተፈላለዩ እዋናት ንዝኽሰቱ ወተሃደራዊ ፖለቲካዊ ጥዕናውን ካልኦት ክስተታት ንምቁፅጻር ጊዜያዊ ኣዋጃት ወይ መምርሒታት ሓንፂፀን ከተግብራ ይረኣያየን ለበዳ ሕማም ኮሮና ቫይረስ ንምቁፅጻር ሃገርና ሓዊስካ ዝተፈላለያ መንግስታት ዝተኸተሎ ኣገባባት ከዓ ብኣብነት ክጥቀስ ዝኽእል እዩ ገለ ሃገራት ንዘውፅኦ እዋናዊ ሕግታት ወይ መምርሒታት ብተሪር ከተግብርኦ ከለዋ ገሊአን ድማ ዕቱብነት ዝጎደሎ ኣተሓሕዛ ከንፀባረቃየን ተራእየን እተን ዝተዓወታ ከዓ ኣብ ስርዓተ ምቁፅጻረን ተሪር ስጉምቲ ዝወሰዳየን እቲ ምንታይ ኮሮና ቫይረስ ብሻላማላ ዝረአ ሕማም ብዘይምዃኑ ዝሓለፈ እዋን መንግስቲ ኤርትራ ነቲ ሕማም ንምምካት ዝተኸተሎ ክሳብ ኣብ ገዛኻ ናይ ምጽናሕ ስጉምቲ ምውሳድ ከዓ ነዚ ዝተጠቕሰ ሓቂ እዩ ዘጉልሐልና ኩነታትና ናብቲ ኣቐዲሙ ዝነበሮ ተመሊሱ ኩለንትናዊ ንጥፈታትና ነሰላስል ኣብ ዘለናሉ እዋን ሕማም ኮቪድ-19 ከም ብሓዲሽ ኣብ ዓለምና ብምኽሳቱ ብመራኸቢ ብዙሃን ክቃላሕ ይስማዕ ኣሎ ሓደገኛነቱ ቀሊል ብዘይምዃኑ ከዓ ናይ ምክልኻሉ ሓላፍነት ንመንግስቲ ወይ ንሚኒስትሪ ጥዕና ጥራይ ዝምልከት ዘይኮነ ብቐንዱ ንነፍሲ ወከፍ ዜጋ ዝምልከት እዩ መንግስቲ ህልው ኩነታት ዓቕሚ መነባብሮ ናይ ህዝቢ ኣብ ግምት ብምእታው ኣቐዲሞም ንዝወፁ ኣገደድቲ መምርሒታት ብምዝላቕ ህዝቢ ማስክ ብምጥቃምን ብንቕሓትን ነቲ ተላባዒ ሕማም ክምክቶ ብመንገዲ ሓይሊ ዕማም ምክልኻል ኮሮና ቫይረስ መምርሒ ኣውፅኡ እዩ ይኹን እምበር ኣብ ፈቆዶ መዘናግዒ ቦታታትን ውራያትን ዝረኣዩ ምትእኽኻባት ብመንእሰያት ዝረኣዩ ጉጅላዊ ናይ ቁማር ፀወታታትን ካልኦት ዘይስነ ምግባራዊ ተርእዮታትን ምስ እትዕዘብ ክሳብ ክንደይ እቲ መምርሒ ይኽበር ዘይምህላው እዩ እቲ ዝገርም ገለ ሰባት ማስክ ብግቡእ ተጠቒሞም እናተጓዓዙ ንዝፈልጥዎም ሰባት ኣብ መንገዲ ኣብ ዝረኽብሉ እዋን ካዕልልዎም ከለዉ ነቲ ማስክ ናብ መንከሶም ብምውራድ ንዝተጠቕምሉ ዕላማ ትርጉም ክኸልእዎ እዮም ዝረኣዩ እዚ ድማ እቲ ቀንዲ መተሓላለፊ መንገዲ ትንፋስ ምዃኑ ስለ ዝዘንጉዕ እዩ ካልእ ከም ንፎርማስ ዝተገብረ መነፅር ናብ ግንባር ማስክ ናብ መንከስ ብምውዳይ ኣብ ከተማ ዘወን ዝብሉውን ውሕዳት ኣይኮኑን ሰብ ትካል እውን ማስክ ንዘይገበረ ሰብ ኣገልግሎት ካብ ምሃብ ብምቁጣብ ነቶም ማስክ ኣብ ኢዶም ሒዞም ወይ ብዘይ ኣገባብ ተጠቒሞም ንዝመፅዎም ተገልገልቲ ግቡእ ከማልኡ ክቕስቦም ይግባእ ንሓደ ንቑሕ ህዝቢ ክገብሮ ብዛዕባ ዝግብኦ ከተዘኻኽሮን ሓላፍነት ከተሰክሞን እምበር ኣብ ታሕቲ ፀቕጢ መምርሒታት ከተግብር ኣይተገድዶን ኢኻ ምክንያቱ መሰረት ዓወት ንቕሓት ስለ ዝኾነ ስለዚ ካብ ሓሚምና ኣብ ዘይንወፁ ቁጠባውን ጥዕናውን ፀገባት ንሽመም ማሕበራዊ ህይወትና ብንቕሓት ክንመርሕ ይግባአና ክቡራት ተኸታተልትና ከመይ ፀኒሕኩም ካብዚ ቀፂልና ኣብ መደብ ምክልኻል ገበን ብዛዕባ ብኤሌክትሮኒካዊ መሳርሒታት ዝፍፀሙ ገበናትን ኣሰራፃብዕን ዘተኮረ ምስ ኣባል ጨንፈር መርመራ ገበን ፖሊስ ኤርትራ ኣካል ላቦራቶሪ ተኽለ ሃፍተን ናይ ዝተኻየደ ቃለ ምሕተት ከነቕርበልኩም ኢና ናብ ኣዳላዊኡ ኤርምያስ ኣስፋሃም ሰላም ዝኸበርኩም ሰማዕቲ ድምፂ ፖሊስ ኤርትራ ኣብ ሃገርና ብኮምፒተር ሞባይል ላፕቶፕ ወዘተ ዝኣመሰሉ
ኤሌክትሮኒካዊ ናውቲ ዝፍጸሙ ዝጋነኑ ገበናት ማለት ሳይበር ክራይም የብልናን ክባሃል ዝካል እኳ እንትኾነ ኣብ ዘበን ቁልጡፍ ምዕባለ ቴክኖሎጂ ስለ ዘለና ግና ከጋጥሙና ይኽእሉ እዮም ስለዚ ገበን ቅድሚ ምፍጻሙ ምክልኻሉ ስለ ዝምረጽ ኣቀዲምና ክንፈልጦምን ክንነቕሐሎምን ስለ ዝግባእ ብወገንና ምስ መርማሪ ብኤሌክትሮኒካዊ መሳርሒታት ዝፍጸሙ ገበናትን ኣሰራጻብዕን ኣብ ጨንፈር መርመራ ገበን ፖሊስ ኤርትራ ኣካል ላብራቶሪ ዝኾነ ተኽለ ሃብተ ዘካየድናዮ ቃል ምሕትት ከነቕርበልኩም ኢና ሰናይ ምክትታል أدمينا أخبرك نسمعتنا من برهته فقادنيا مهانكا بسم سمعت دمت بوليس يمزقنا فلما نتصور مردأتا من انتان كلنا جبنات كمبيوتر وي سايبر كرايم انتاي مالتيو جبنات كمبيوتر كنملكونا ويكا بتي بعيني انجليش اصاوعه كمبيوتر كرايم وي سايبر كرايم ويكا ديجيتال كرايم كنبلو نخلينا سلاز جبنات كمبيوتر لك بديجيتالاو نغرات زفصمو خينوم كونه إلكا عبد العلي قال سبات كلات حجرن عبد العلي ديجيتالاو مسارحيتات وي بديجيتالاو مسارحيتات زفصم استسهل عليه جبنات كنت مينا مكيات أمامات كمبيوتر متعنقة فن مخرسانن معناه حواليتا وي داتا سطور حواليتا نخال أحلف كامهاب داتا سوفتوير بزي فقاد مقداح صيف سلطات مزرقاح جنزب مسراق سقاتن قبرش بران مفتار مسل درسات متحاس وزت زتقاللو بكمبيوترات نجارات وي بديجيتالاو مسارحيتات زفصم جبنات مالتي أب هاجرنا جبنات كمبيوتر اللو ديوم يقاطمو دو بصراحة أب هاجرنا جبنات كمبيوتر عبيت ولا كنتي ناي كالا أيكون نمبر بكمبيوترات وي بديجيتالاو مسارحيتات زفصم جبنات يرأيهم زي ما هاجرنا زرأيو كمبيوتر تقييم كاس سفلاليت مينا مكياد أب كمبيوتر زول حبريتا تحسو ملوات مسألة مزرقة سيف سؤلتات كمون بجرهنة استساء لقلع سؤلتات هبوش تعدي أب حدا قام مراد الله كمون مفرح مثل الله ويك بلاك ميل نبله بإيميل هون بسوشيال ميديا مثل درسات فيلمات مزرقة حبندا بيت موسيقاتات كمون كمبيوتر كم مرة خبي مسارحي نخالق جبنات متكام نستفعل عليه بدقن بوشت إن نزبل زي حقا وسرح كم مسارحي ويكم مرة خبي يتقوم اليوم كم زغلت كاي بفلاي زي حجي اب موبايلات اب كمبيوترات نمنسيات الو تو صعبينات كخطلو زخلو فيلمታት قالون يزرغحيمو نزيم حزبي اب زريلو غزي بخمي يخقالعم زلو مساخا زخطلو صعبينات بفلاي ام منسيات انتي يمثل زرزر ابيلታት ገልጸልና تي صعبينات بخلطه መንገድ ክንሪኦ ንኽእልና ሓደ ኣብ ትካላት ዘጋጥሚ እትኻላይካ ብውልቂ ዘጋጥሚ እቲ ብናይ ወልቂ ምናልባት መጀመርያ ተመጺናት ሳዕቤናቱ ቀሊል ነገር ኣይኮነን ናብ ዘይተደልየ ንገበን ዝፍጽም ነገራት ይገብርዮም ንኣብነት ከም ዝንብሎ ዘለና ሲዩ ስእልታት ብምርኣይ ቀምቀም ባል ዝተፈላለዩ ነገራት ነቶም መንስያት ናብ ዘይተደልየ ንገበናት ዝድርኽ ፍሉይ ዓይነት ፊልማት ክኸውን ይኽእል ናይ ድራግ ዘለዎ ክኸውን ይኽእል ከምዚኦም ዝኣመሰሉ ነገራት ኣብ መንስያትና ሓስያ የውርድ እዮም ስለዚህ ሳዕቤኑ ካብ ሕጂ እንተዘይ ሓሲብናሉ እንተዘይ ገቲናዮ ቀስቀስ እናበለ ምክንያቱ ሎሚ ኩሉ ሰብ ሞባይል ሕዚ ታብለት ሕዚ ኮምፒውተር ሕዚ ሪከርድ ገብራ ይዝርጋሕ ኣውድ መፁ ከዓኒ ኩሎም ጠቐምቲ እዮም ማለት ኣይኮነን ኣገዳስነት ትምህርቲ ኣለዎ ግን ከም ዝብለካ ዘለኹ ሳዕቤኑ ይርአዩ ተርኢታት ኣሎ ስለዚ ከበለኸሎ ክንሪኦ ንኽእልና ቶም ኣብ ከምዚ ዝዋፈሩ ዝፅይቑ ከምኡውን ኣብ ምዝርጋሕ ዝሳተፉ ሰባት እንታይ ክትብሎም ትኽእል ብፍላይ ኣብዚ ኣብ ሃገርና ካብቲ ኣብ ባይታ ዘጋጥም እተን ቀንዲ ኣሰከፍቲ ኮይነን ዘለዋ እዘን ፊልማት ዘካርያ ትካላት እየን እሳተን እቲ ድሸጦ ፊልማት ትሕዝትኡ ክፍለጥ ኣለዎ ትሕዝቱ ዘይተፈልጠ ፊልማት ክትሸይጥ የብልካን ከምኡ ነቲ ስድራ ቤት ደቁ እንታይ ዓይነት ፊልማት እዩ ዝርኢ ኣብ ውሽጡ እንታይ ትሕዝቶ ኣለዎ ስለዘይፈልጥ እሳቶም ቶም መንእሰያት ኾኑ ዝኾነ ሰብ ካብ ወሲዱ ክሪኦ ከሎ ኣብ መንጎ ዘይሓሰቦ ነገር ኣጋጥሞም እዩ ካብዚ ተበጊሶም ከዓኒ ንውልቃውነትካ ዝገልጹ ዝኾነ ሓፈሻዊ ሓበሬታታት እንድሕርልዮም ኮይኖም ከምዚኦም ዝኣመሰሉ ነገራት እቲ ኣብያተ ሙዚቃ ንብለን ዘለና ብሽም ፊልም መጺልካ ዝርጋሕ ደይኮነ ንረብሓ ደይኮነስ ሓስያ ኣብ መንእሰያታትና ኣብ ዜጋታትና ከውርዶ ዝኽእል ነገራት ኣዝዮም ክጥንቀቑሉ ክእሉሎም ወላድን እቲ ትካል ንባዕሉን رأي تخله مسؤولك زفت صامو جبانات كم يزعم مسؤوليهم أب هاجرنا الله وديم كتبرالنا مسؤولك زفت صامو جبانات كوا أب هاجرنا مزح الله ويلنا كنزارب عين خلينا
زي يكون نبر أب هاجرنا خمت عن تويز تقصنايو كمبيوتر تقيمكا سفلالية تميانات مكيات كالم مكيات تزي كوينو وي كم زون قلت أنا هنا مزرقح نايس يوصلتات ديو كالم مرخبيتات ديو تزي كوينو بغات تاخن تبع عالم زقاتم ناي سايبر كرايم أتاك وي استاي يدقاتم يلنا خنزارة باين خلينا جن قاتمني تباهيلو خا شلتنات كنجبر يبلنا مغنياتو بانكاوا قلقلو تالو كال مس نيتورك تتحازت كالات الله ولا خم طريقتها تاير امبر نخمز زعمسلو نغرات تنكايد لينا مهناتو اب عالم بزح جبنات يو فصم زلو باهغراوي ود بوليس بمربب حبريتا انتربول استخايد غوزغواس نيرو تحستو انتاي مسل زبلون كالوتن حطوتات مبري كهولومي نابت مرب كسغاغروكم انتربول نزي غوزغواس ساو زخونه كاب علت 4 7 20 كلتن تكم تخلتشان 21 انتربول جلوبال اورنس كامبين اوف سايبر كرايم بزبل كيما اوصي ودلو مالتي زي حجتي قند علامه قنا غوزغواس افلطو جبنات كمبيوتر نمبال اوصي ودلو ህዝብን ትካላትን አበዝጋዕቱ ዝኾነ ዓይነት ገበናት ኮምፒውተር ዘሎ ማፍልጦ ንምዕባይ ኣብ ምክልኻልን ምቅልዓን ገበናት ኮምፒውተር ብህዝቢ ክግበር ዘሎ ምትሕባርን ምድግጋፍን ንምሕያል በዛ ኣጋጣሚ ጌርካ ነዞም ገበናት ንምምካት ምስ መሻርክቲ ትካላት ክህሉ ዘለዎ ምውሃድን ምልዋጥን ንምዕባይ እቲ ጎስጓስ ኢንተርፖል ናይ ዝቕነ ዝውፅይዎ ዘሎ እቲ ቀንዲ ዘተኮረሎም ንኣብነት ዝውድብ ኣብ ሰለስተ ነገራት እዩ ኣብቶም ብዓለም ደረጃ ኣተኪሩሎም ዘሎ ኣብ ልዕሊ ስርዓተ ሓበሬታ ዝፍጸም ናይ ቅርሰና ወይ ከዓ ራንሰምዌር ገበናት ዝተፈላለዩ ኣገደስቲ ወልቃዊ ሓበሬታ ብምስራቅ ንዝፍጸሙ ገበናት ወይ ከዓ ፊሽንግ ሳይበር ፍራውድ ይበሃል እዮም ምስ ምልኣኽ ኢሜይላት ብምትላል ዝፍጸሙ ገበናት የጠቃልል ማለት እዩ እዚ ከዓ ብዝተፈላለየ ናይ ሶሻል ሚድያ መራኸቢታት እዩ ክካየድ እቲ ሓበሬታ ሓሊፉ እዚ ሼር ክትገብሮ ትኽእል ኢኻ ጃስት ዋን ክሊክ ዝብል ሊንክታት ዘርጊሖም እዮም ብትዊተር ብፌስቡክ ኢንስታግራም ዩቱብ ሊንክድኢን ዝበሃል እዩ እቲ ስራሓት ትወይካት ሕማም ትጎስጓስ ዝካየድ ዘሎ በዚ መንፅር ከዓ ንሕና በዚ ኣብ ሃገርና ክግበር ኣለዎ ንብሎ ክልተ ዓበይቲ ነገራት ከፊልና ክንቕርቦ ንኽእል ኢና ካላት ክገብሮ ዝግባእ ወይ ትካላት ናይ መንግስትን ናይ ግልን ማለት እዩ ሕጂ ገበናት ኮምፒውተር ወይ ብዲጂታላዊ ዝፍፀሙ መሳርሒታት ንኸይፍፀሙ ይውሓድ ይብዛሕ ስርዓተ ኮምፒውተር ዝጥቀማ ትካላት መንግስትን ግልን ጠቓቕማ ኮምፒውተርን ሓበሬታን ዝምልከት ፖሊሲ ወይ መምርሒ ክህልዎን ይግባእ ካልኣይ ከዓኒ ሓያል ዝኾነ ስርዓተ ምክልኻል ናይ ሲስተም ሓበሬታን ምግባር እቲ ሲስተም ወይ ሓበሬታ ገበና ዝፈፀመሉ እዋን ኣሰር ንምርካብ ከም ዝሕግዝ ጌርካ ምድላው ንኣብነት እቲ ዳታቤዝ ትብሎ ዝኾነ ነገር ኣብ ዝጋጠመሉ እዋን ኣሰራት ንመርትዖ ክኾኑ ዝኽእሉ ከም ዝገድፍ ጌርካ በቲ ሰርቨር ድዩ ከተዳልወለካ ኣብቲ ዝግበር ንጥፈታት ሲስተምን ቀጻሊ ዕቱ ምክታልካ ምግባር ዳታቤዝ ኣዳልየ ኢልካ ነቲ ሓበሬታ ጥራይ ምጥቃም ዘይኮነስ እቲ ሓበሬታ ብግቡእ ኣሎ ዶ የሎን እንተከፍ ዲ ዘሎ ይትንከፍ ኒ ዘሎ ይድምሰስ ዲ ዘሎ ይድምሰስ ኒ ወሰኸሉ ዲ ዘሎ ተዓራረ ዲ ዘሎ እዚ ክንፈልጦ ኣለና ማለት እዩ ከም ሓምሻይ ንገበናት ዝዕድሙ መሳርሒታት ብጥንቃቐ መሓዝ ማለት መን ብኸመይ ይጥቀመሉ ምፍላጥ ንኣብነት ምዕቡላት ካሜራታት ክኾነ ክእላ ምዕቡላት ሓተምቲ ክኾነ ክእላ ስካነራት ክኾነ ክእላ ከምዚኦም ዝኣመሰሉ ኣብቲ ትካል እንድሕርልን ኒ ትምያና ዝዕድሙ ስለ ዝኾኑ እዚኦም ብዕቱብ ክንከታተሎም ይግባእ እዩ ከም ሻድሻይ ውሑስ ቅዳሕ ናይ ዘለካ ሓበሬታ ባክኣፕ መሓዚ ዕንወት ከጋጥም ክእል እዩ ብሰብ ዝሰርሖ ይኹን ብካልእ ይኹን ብሰብ ዝሰርሖ ይኹን ከጋጥም ስለ ዝኽእል ወይ እውን ቫይረስ ኣትዩ ድዩ ከትከዓካ ወይ ብፍላጥ ድዮም ክዕንውዎ እዚ ኩሉ እዚ ውሑስ ዝኾነ ሓበሬታ ናይ ምቕማጥ ቀዲሕኻ ኣብ ዝተፈላለየ ነገራት ብቅዳሕ ክትሕዝ ዝግባእ ካልእ እዚ መከታተሊ ካሜራ ተባሂሉ ዝትከል እውን ነቶም ጥርጡራት ወይ ነቶም ገበን ተፈጸምቲ ገበን ከም ዘለሊ ጌርካ ክትከል ክኽእል ኣለዎ ኒ ካልእ መሰል ሰብ ዘይግህስ መንገዲ ማለት እዩ ወይ ሕጊ ብዝእዝዞ መሰረት ክግበር ክኽእል ኣለዎ ኣብ ትካልካ ድሽየጥ ፊልምታት ካብ ፅዮ ስእልታትን ካልኦት ገበናትን ዝዕድሙን ከይህልው ብዕቱብ ምክትታል ማለት እዩ እዚኦም ተን ትካላት ናይ መንግስትን ናይ ግልን ክፍፅሞ ዘለዎ እዮም እቶም ብውልቅና ክንገብሮም ዘለና ነገራት እንታይ እዮም እቲ ጎስጓሶ ናብዚኦም እዩ ዘተኩር ምክንያቱ ብዙሕ ግዜ ብውልቂ ዝመፅእ ነገር እዩ ናብ ኩሉ ዝፍፀም ዘሎ ስለዚ መልክዓታት ናይ ሳይበር ክንከልና መጀመርያ መንነት ዝስራቕ ማለት እዩ ስለዚ መንነትካ ምስ ተሰርቁ እዮም ነዚ ስልኳታት ዘፍፅሞ ዝኽእሉ ስለዚ ኣባና ዋላ ከምኡ ኣይኹን ብዝኾነ ግን ኣብዚ እዋን እዚ ፌስቡክ ድዩ ኢሞ ድዩ ኢንስታግራም ድዩ ዘይጥቀም ሰብ ኣሎ ብዙሕ ክንብል ኣይንኽእል ኢና ስለዚ ውልቃዊ መንነትካ ዝገልፁ ሓበሬታት ንዝኾነ ሰብ ወይ ኣካል ክፉት ዘይምግባር ዘይትፈልጦም ኢሜይላት ወይ ሊንክታት ዝመፅኻ ዘይምኽፋት ማለት ሲ ሰረቕቲ ኮይኖም ኣብቲ ናትካ ዝወድልካ እሞ ዝኾነ ንዓኻ ድስሕብ ነገራት ናይ ሎተሪ ድዩ ናይ ካል ኣድቨርታይዝመንት ድዩ
ንኻል ንዓኻ ዝዕድሙ ንዓሽቱ ዝዕድሙ ነገራት ኣብቲ ኢሜይላት ወይ ኣብቲ ፌስቡክ ዲ ኣብቲ መሰጅ ዲ ይሰዱልካ እሞ ስኻቡ ተኣቱ ነቲ ሓበሬታታት ናትካ ይሰርቆ ማለት እዩ ካልእቲ ኣገዳሲ ኣብ ውልቂ ክንገብሮ ዝግባአና እቲ ቁልዕ ስእልታት ንነፍስኻ ምግታእ ከይተረዳእካ ብፍላይ ደቂ ኣንስትዮ ንሳይ መሲልወን ኣብ ውሽጢ ጥራይ መሲልወን እንተ ብሕቡእ እንተይ ብዘይሕቡእ ማለት እዩ ሕጂ ይሰኣላ እሞ ፅባሕ ንግሆ ኣብ ዝጋረጨውሉ እዋን ነቲ ስእሊ ናብ ቃለ መዓላ ውዕልዎ ይዝርግሕዎ ይሸጥዎ በዚ መሰረት ከዓ ናይ ደሰክስ ስእልታት ሓደ ሓደ ኣብ ኢንተርኔት ይኹን ኣብ ብውሽጢ ብፍላሽ ዲ ብካልእ ዲ ብሸርክ ዝርጋሕ ትርኢ ኢኻ ማለት እዩ ስለዚ እዚ ከምዚ ዝኣመሰለ ናይ ብላክ ሜይል እዩ ኣዝዩ ከዓኒ ኣብ ዝመፅእ እዋን ነተን ደቂ ኣንስትዮ ናብ ጭንቀትን ናብ ሽግርን ነእትወን እዩ ስለዚ ከምዚ እዋን እዚ ኣብ ዘጋጥመሉ እውን ሕጊ ክረዳድኣ ክእል ኣለወን እምበር ከምዚ ነገራት ዝጋጢምካ ከሎ ካብ ስክፍታ ዝብገስ ንምውዓልካ እንዳተሰቃ ክትነብር ስለዘይትኽእል ሎሚ ሴክስቶርሽን እዮም ብሎ ዘለዉ ብዓለም ደረጃ ብኢንተርፖል ደረጃ ኣስጋኢ ኮይኑ ዘሎ ነገራት እዩ ማለት እዩ ካብ ምንታይ ዝብገስ እዚ ባዕለንተን ደቂ ኣንስትዮ ድንቲ ጠንቂ ብክልተ ነገር እዩ ማለት እዩ እቲ ሓደ ብሕቡእ ክሰኣል ክእል እቲ ስእሊ ካልኣይ ከዓኒ ብፍላጥ ዝሰኣል ኣሎ እዚ ብፍላጥ እዚ ሕጂ ኣብ መንጎ ክልቲኻ ጥራይ ዝሰርፍ መስለካ ዳሕራይ ግን ሰብ ድዩ ዝሰርቆ ባዕሉ ድዩ ዝዝርግሖ ብፍላጥ ድዩ ብዘይፍላጥ ኣብ ናይ ፓብሊክ ወይ ኣብ ናይ ህዝባዊ ማሕበራዊ መራኸቢታት ምስ በፅሐ ግን ሓሲኡ ቀሊል ከም ዘይኮነ ውዒሉ ሓዲሩ እውን ኣብ ኢድ ውልቀ ሰባት እውን ካብ ትኽእል ኢኻ ካብኡ ወፂእ ነቶም ውልቀ ሰባት ከዓ ንዓኻ ብምፍርራሕ ካብቲ ዝገበሮ ወፃኢ እውን ንዓኻ ግዳይ ክገብሩካ ይኽእሉ እዮም ማለት እቶም ገበነኛታት ማለት እዩ ካልእ ኣብዚ ብዕለት 27 ጥቅምቲ እስኻ ምስ ካልኣይ ብጻይካ ዝተሳተፍኩሞ ብማንዛ ዝተኻየደ ኣሃዱ ገበናት ኮምፒተር ኣፍሪቃ ነይሩ ብዛዕባ እንታይ ሓበሬታ ክትበና ትኽእል እንታይ እዩ ዕላምኡ ነይሩ ኣብ ምንታይ ዘጠቓለለ እዩ ነይሩ ኤርትራ ኣብ 2014 እያ ከም ኣባል ኣብ ሩዋንዳ ኣባል ናይዚ ውድብ ኮይና ማለት ንምገበን ምክልኻል ምስ ኢንተርፖል ዘለና ርክባት ንምግባር እዩ እዚ ውድብ እዚ ኣባል ኮይና ስለዚ ቀጻሊ ስልጠና ይኹን ርክባት ይኹን ኣኼባታት ይካየድ እዩ በዚ መሰረት ከዓኒ እቲ ብኣካል ከይትካ ምስታፍ ስለዝነበረ ብመንዛዊ ርክብ ተገይሩ ዕላማ ናይቲ ኣኼባ ተራ ኢንተርፖል ኣብ ምክልኻል ገበናት ኮምፒተር ፕሮጀክታት ኢንተርፖል ኣብ ምክልኻል ገበናት ኮምፒተር ኣብ ኣፍሪካ ምቕራብ ኣስተምህሮታት ብዛዕባ ዓወታትን ብድሆታትን ኣብ መጻኢ ዝኽሰቱ ገበናትን ብኣባላት ሃገራት ማለት እዩ ገበናት ኮምፒተር ንምክልኻል ምስ መሻርክቲ ክግበር ዘለዎ ዘጠቓልል ዝሓዘ 25 ወረቓቕቲ ቀሪቡ ነይሩ ብቲ ኣኼባ ስለዚ ኣብ ለባዋታትን ኣብቲ ብኢንተርፖል ክግበር ዘሎ ፕሮጀክትታትን ዘተኮረ እዩ ነይሩ እዚ ከዓኒ ብምሉእ በቲ ኣኼባ ተኸታቲልናዮ እና ከም ኣባላ ናይ ዝውድብ ዝመጠን እቲ ዘለና ክንረኽቦ ዝግባእ ናይ ሓበሬታ ንረክብ ኣለና ካብዚ ተበጊስና ከዓ እቲ ዕብየት ናይቲ ዘለና ትካል ኣብ ምቅላዕ ናይ ገበናት ክፃወቱ ዘለዎ ተራ ቀጻሊ ስልጠናታት ምስ ኢንተርፖል ይወሃብ እዩ ረየቐኒ የልና ኣባል መርመራ ግበን ተኽለሃብተ ዝኸበርኩምን ዘኸበርክንን ሰማዕቲ ድምፂ ፖሊሲ ኤርትራ ንሎሚ ዝተዳለወ መደብ ኣብዛዚምና ኣለና ኣብ ምድላውን መቕራብን ምሳኻትኩም ፀናሕና ካፒተን ብርሃን ዘካርያስ ተመስገን ትኩ ኤርምያስ ኣስፋ ተስቲት ገብረ ሚካኤል ኣቤል ኣብርሃምን ሙሴ ኪዳነ ኢና ስለምክትታልኩም ብኽብሪ ነመስግን وحصادر بسبيل غنيتو نغبر ناي بوليس اللاوي ناي بوليس ندحنت ناي بوليس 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 نغبر ناي بوليس اللاوي ناي بوليس ندحنت ناي بوليس بوليس بوليس